ቋጻጸረ ክሊት አወታን ህርሰ ተሕዛኻ ንትግራይ ንኽትቋጸራ ብፍላይ መቐለ ብትሕትያ እያ ኣገዳስነት ስለ ዘለዋ እዛ ጎበዝ ኣጥራሕታ መደብ ተዋሂባና ነይራ ብድሕሪኡ ግን ግድን እዩ ክመጽእ ማለት እዩ ታሽዑ ሰፈሊጣ ዝነበረት ግን ነዚ ብዛ ዓሪቱ ዘሎ ጸላ ካብዚኣ ንምውራድ ጥራሕ ኣብቲ ቦታ ምጽኣትና ከምዚ ምሻሎ ድልዋት ኩኑ ኢና ጥራይና ተባሂልና ንኹሉ ድልዋት ኩኑ ከላሽንኩም ገለመለ ኩሉ ዕጥቁኹም ተዳለው ተባሂልና ማለት እዩ ተጋርሎ ኣብዚ ተጋርሎ እዚ በልዎኒ ካፍታ ክፍለ ሰራዊት ብርግጽ ኳት ዘይኮን ካብዛም ታይ ዘለጉን ከባቢ ቻዓት ተግለን ሆኒና ክፍለ ሰራዊት ማለት በር ከምዚ በተአነ ድራኹ ብዙሕ ዝወደቕ ዝነበረ ሰብ ብህይወት ተሪፊኡ ክብል ኣይክእልኒ ምናልባት ዞም ተማረኽናን ተዘይኮይኑ ካሊእ ኩሉ ሞይቲ ኤድብል ተሰዊ ኤድብል ምክንያቱ ንሕና ስትዮም ብዕድል ልወፃና ይኽብል ደኽእል ኣነ ሰብ ድተመለሰ ኣሎ ኢለ ኣይግምትን እየ በቲ ዝረኣኹ ኩነታት ብዙሕ ሰብ ዝወደቑ ዝነበረ ገለ ማለት እዩ ሓደ ክልተ ምናልባት ኣቐዲሞም ታሪሞም ድነበሩ ወይ ገለ ንሕክምና ኢሎም ድኸዱ ተዘይኮይኖም ብህይወት ዝተረፈ ሰብ ኣሎ ይብልኒ ምናልባት እዚኦም ዝተማረኹ ብዕድል ገለ ናይ ኣምላኽ ነገር ገለ ተዘይኮይኑ እምበር ሙሉእ ብሙሉእ እቲ ናትና ክፍለ ሰራዊት ዳርጋ ተደምሲስ እያ ክብል ይኽእል ኣብ ቂዒኡ በቃ ወላ ሓንቲ ብህይወት ዝተረፉ ክኽእሉ ድኽእሉስ ኣዝዮም ብቁፅሩ ዝፍቀዱ እዮም ፊልሚ ኣነ ብናይ ባንዳ ፊልም ጥራሕ ከም ትርኢ ማለት ወያነ ማዕረ ከምዚ ሓይሊ ኣለዎ ወይ ከምዚ ኣለዎ ኢለውናነ ከም ግልያና ከም ተስማለት ሓስብ ኣይነበርኩን ኣብኡ ዝነበረ ግን ኣነ መከ ገልጾ ይክእልኒ በቃ ፊልሚ ከምዚ ፊልሚ ባንዳ ምሽሕ ሰብ ክቃለስ ርዮ ወይን ተኽሲቱ እኳ ሃርሞን ገለ መለገለ ምስለኝ ትቡ ዝነበረኻ ወረፃ ኢሎም ምስሉስ ወረፃ ኣይኮነን ኢለ ታይዳ ኢሎም ንድዕ ክገልጾ ይክእልኒ እየ ኢለ ወረፃስ ኣነ ወታደራይ ሓምሻ ዙርያ ኣብ ናይ ኢትዮ ኤርትራ ነይረ ወረፃ ከመይ ምዃኑ ከመይ ቆልፅካ ትኸይድ ይፈልጥ እየ እዚ ብኸመይ ተመዲቡ ነይሩ ብኸመይ ሰራዊት ኣበይ ነይሩ ከለ ነይሩ ኣብ ሓቂ ዝገርም እዩ ኣነ ኣብ ፊልም የርአ እምበር ኣብ ሓቀኛ ተግባር እዚ ኩሉ ወራና ኢትዮ ኤርትራ ነይረ ካብ መጀመርታ እስካብ መውዳእታ ከም ዝገርእ የፈልጥኒ ዋላ ኣብ ሰራዊት ተመፂካ ናይ ፌደራል ሓዊስካ ምስ ናይ ትግራይ ዝነበረ ናይ ኢትዮጵያ ሙሉእ ክትብል ከለኻ ኣብቲ ናይ ኢትዮ ኤርትራ ዝነበረ እሱ ይበዝሕ ነይረ ሰራዊት ኣወዳድባን ኣካይዳን ግን ትሕዝና ዝመፀና ዳርጋ ሙሉእ ኣነ ክሳራ እዩ ኣጓኒፍ እየ ዝብል ምክንያቱ ጌና ምሻ ኣለካ ኣራርፃ ዝነበረ ተካይዳ ዝነበረ ኣነ ከምሳ ሕጂ ዝባል ሓደ ሰብ ወፂኡ ክብሉን ኣይክእልኒ ክወፅእ ካብኡ ዝረኣኾ ሰብ ከየለን መይቱ ክብል ኣይክእልኒ እንታይ ሞክተብል ተወጊእ ድዩ መይቱ ድዩ ወይ ተደምሲስ ለው ተወጊኡ ክመፅእ ወይ ከዓ ተማሪኹ ክመፅእ ካብ ሕጂ ተስፋ ይገብራነ ዝነበረ ኣህታት ፍልያነተን ዝፈልጠን እንዳ 22 ኣብዛ ስለ ዘሎ ስለ ንዕልል ዳ 38 ሳልሰይቲ ብርጌድ ናትና ብዝያዳ እቲ ብዓይኒ ዝረአ ኾነ ዳርጋ ሙሉእ ሓሲዩ ተደምሲስ ሰራዊት ትግምግም እኒኻ ስኻ ዳርጋ 100 ተደምሲስ ኢኻ ትብል ኣነ ክብል ዝኽእል ተበይ ጊሴነተን ሓሙሽተ ክፍለ ሰራዊት ዝበሃላት ዳርጋ ሙሉእ ተደምሲሰን እየን ክብለን ዝኽእል ኣነ ሓደ ሓቲትኒ ነገርመካ ካብዞም ሒዞምና ድመፁስ ኣሕዋትኒና ኮይና ምስ ተላሊና ምስ ተቃረብናስ ሸሪፎ ኢልኒ ይብለ ሰራዊት ትግራይ ጅግና ምዃኑ ተኣምነሉ ተነይርካ ኢልኒ ኣይኣምነሉኒ ነይረ ኢለ ስም ብዲሉ እንታይ ተላለኻ ኢልኒ ኣይተኣምኒ ኢኻ ነይርካ እዋ ኣምኒ ነይረ ብትኽክል ከይኣምኒ ነይረ ሕጂ ምስ ርኢኻ ኢኸ ሕጂ መወዲ እየ ክዛረበሉ ይክእልኒ 100% ኣሚን እየ ኣብቲ ደቂ ኣንስትዮ ዘሎ ኣብቲ ናወልት ዘሎ ደቂ ተባዕትዮ ዘሎ ስኒ ዘሎ ኩሉ ዘሎ ትቋርሓ ርፃ ትገለቲ ትብዓት ኩሉ ናይ መጨረሻነ ብምግናን ኣይኮነን ወይ ስለዝተማረኩ ኣይኮነን ናዕለል ኩሉ ዝመጻዊ ኢንተርቪው ነይረ ቀድመ 100% ኣሚነውለ ትወቆ ሰራዊት ክበሃል ዝኽእል ኣብ ትግራይ ኣሎ ምክንያቱ ንሓዊ ንክስዋ ኢሉ ዝቆይ ምንታ ሃገሩ ዝስዋ እሞ ወኒ ዘለዎ ኣነ ደርጊ ክሰዓር ከሎ ህዝባ ግንባርን ህወሓትን ሓቢሮም ክስዕሩ ከሎም ልክ እሱ ዝነበረ እየ ዘኻኽረካ ናይ ባዕድል ሕጂ ጓል ምስ ወዲ ከመይ ገይሮም ቀዳዶም ምንኺናስ ከመይ ርካ ትቀዳድም መናእሽቲ ቆልዑት እዮም እዚኦም ሕጂ ተስምዒትን ገለ መለ እንዳሓራይ ኩሉ ምስራ ኮነ ፉል 100% ኣሚነውለ ሰራዊት ትግራይ ናይ ብሓቂ ምሻሎ ከምቲ ዝተፀበነ ወይ ከምቲ ንሓስቦም ኣይኮኑን ናይ ብሓቂ ምሻሎ ሰራዊት